Entertainment Channel. በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ርሑስ በዓል ቅዱስ መስቀል ይግበረልና። ኦኬ፣ እሺ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና ደኣ እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ብባርኾትካ ፍቕርን ሰላምን ዓወትን ይሃበና። ኣሜን። እሞ ብሩኽ ኣውደ ዓመት ይግበረልና። ክቡራት ተኸታተልትና፣ ብመጀመርያ ኣብ ርሑቕን ቀረባን እትርከቡ ዝዓበኹምን ዝነኣስኩምን ተኸታተልቲ መደባት HBD ሓይሎም በረቐ ድራር ኢንተርቴይንመንት ቻነል፣ ኣብ ዘዘለኹሞ ሰላምን ቅሳነትን ይምነየልኩም። ብምቕጻል፣ ኣብ ዝሓለፈ እዋን ብምኽንያት በዓል ቅዱስ ዮሃንስ መደባት ኣቕሪብናልኩም ምንባርና ዝዝከር እዩ። ሎሚ ኸኣ ካልኣይ ክፋሉ ኣብ በዓል መስቀል ንቕጽሎ ኣለና። ሓደ ዕዱም ጋሻ ኣቕሪብና ኣለና። ሃብቶም ሰሎሞን እዩ ዝበሃል። ኣብ ማሕበራዊ ተሃድሶ፣ ሶሻል ወርከርስ ዝሰርሕ ዘሎ፣ ኣብ ማይ ተመናይ ዝሰርሕ ሃብቶም፣ ኣብ 2000 ዓመተ ምህረት እዩ ናብ ኣስመራ ዩኒቨርሲቲ ጆይን ወይ ከዓ ተጸንቢሩ። ድሕሪኡ ከዓ ኣብ 2005 ተመሪቑ፣ ሕጂ ኣብ መንግስታዊ ትካላት ዝሰርሕ ዘሎ፣ ብንጡፍ ዝሰርሕ ዘሎ መንእሰይ እዩ። ሃብቶም፣ መጀመርያ ዕድመና ኣኽቢርካ ብምጻኻ ብስም ኩሎም ተኸታተልቲ ኣዝየ የመስግነካ። ብምቕጻል፣ ገለ ሕቶታት ዘዳለኽወን ኣለዋ፣ ንስኻ ክትምልሰን ኢለ ዝሓሰብኩ ወይ ናትካ ርድኢት፣ ናትካ ሓሳብ። ምኽንያቱ ኣብዚ ከነዕልሎ ጸኒሕና፣ ዝተፈላለየ ሓሳባት ክንለዋወጥ ጸኒሕና ኢና። ሕጂ ካብኡ ተበጊሰ ሓደ ሕቶታት ከቕርበልካ እየ። ንስኻ እውን ናትካ ውልቃዊ ትንታነታት ክህልወካ ስለ ዝኽእል፣ ወይ ርእይቶ ወይ ሓሳብ ክህልወካ ስለ ዝኽእል እየ ኣዳልዮ ነዚ መደብ እዚ። ንክቡራት ተኸታተልትና እውን ናቶም ርእይቶ ክህልዎም እዩ፣ ኣብቲ ንስኻ ተምጽኦ ስነ መጎት ማለት እዩ። ስለዚ ቀጥታ ናብ ሕቶይ ክኸይድ ተቐሪበ ኣለኹ፣ ግን ቅድሚኡ ገለ ክትብል ብምኽንያት እዚ በዓል መስቀል ንሕልፎ ዘለና እንታይ ትብል? መጀመርያ ርሑስ በዓል መስቀል ይግበረልና። እቲ ንዓይ ዝምልከት እኮ ባዕልኻ ስለ ዝወዳእካዮ ብዙሕ ምልላይ ኣየድልየናን እዩ። ኣነ ነቲ ሕቶኻ ክምልስ ሕጂ። ኦኬ፣ ጽቡቕ። ሕራይ ድሓን፣ ምናልባት ሕጂ ክሳብ ስም ኣቦኻ ጥራሕ እንድየ ኣላልየ፣ እስከ መቐጸልታ እስከ ሙሉእ ዘርዚርካ እስከ ንገለኒ። እወ፣ እዚ ንሕና ሕጂ በቦና ስለ ንቆጽር ሲ ፓትሪሊንያል እንዲና። ናይ ኣደነት ግን የለን። ኣብቲ ናይ ኣቦ እንድያ ትኣቱ ንሳ። ሕጂ ናይ ኣቦኻ ወለዶ ኣትሊስት ሲ ክሳብ ሸውዓተ ክትፈልጦ ኣለካ። ኣነ ሕጂ ብዓቕመይ ክሳብ 10 እፈልጥ ነይረ። ካብኡ ንንዮ ኸዓ ኣብ መጻሕፍቲ ኣንቢበ ከም ዝረኸብኮ፣ እንደ ሕጂ ደኣ ከይርስዕ እምበር ክሳብ 30። እስከ ቀጽለልና ድሓን። መን መን ትበሃል ደኣ? ሕራይ፣ ስመይ ሃብቶም ሰሎሞን ወልደሚካኤል ገብረገርጊስ ንጉሰ ገርላሰ ተኽለኣብ ስእሉ ዓጽመገርጊስ ፍረገርጊስ ዓንድኪኤል ተስፋኡ ሕርዋ ሓረድ ወረኛ ዓለም ጽፍሩ ገብረክርስቶስ የማናይ ማእኹሉ ጽፍረይ ገለ ዶ ትብል ሓቂ? እወ፣ እዚ ናይ ኣቦሓጎታት ስም ስለ ዝኾነ ከምኡ እዩ፣ ኣብ ዘሎ ከምኡ እዩ። ኖ፣ ሕጂ፣ ናይ ሽዑ እስከ፣ ግዜ ዝነበረ ኣስማት ግን ሲ ብጣዕሚ እዩ ዝገርመካ እና። እወ፣ ሕጂ እዚ ናይ ቅድሚ 900 ሽሕ ገለ መለ፣ 900 ሽሕ ዘይኮነስ፣ 900 ከባቢ ሽሕ ዓመታት እዩ ዝኸይድ እቲ ወለዶ። እወ። ሕርዋ ድብለካ ዘለኹ ሕጂ ዓዲ ሕርዋ እንዲ ዓደይ ንዓይ ስም ኣቦሓጎይ እዩ ግን ንሱ። ሕጂ ግን ኣነ ገሪማትኒ ዘላ እዚ ኩሉ ሲ ከመይ ኢልካ ወጺኻዮ? ምናልባት ሕጂ ቁሩብ ተጠራጢረ ኣለኹ። ኣስማዊት፣ ተጠራጢርኪ ዶ ብወገንኪ ከመይ? እንዲ? እወ፣ ተጠራጢረ ሓቂ። ሕጂ ገሊኡ ሲ ሃንደበት ኣምፂዎ ናይ ካልእ ሽም ዘእተዎ ኮይኑ ይድገማ ዶ? ክደግማ ይኽእል። ድገማ እስከ፣ ድገማ ክነረጋግፅ። ሚካኤል ገብረ ጊዮርጊስ፣ ንኡሰ ገላሰ፣ ተኽለኣብ ስእሉ፣ ዓጽመዮስ ገብረ ጊዮርጊስ፣ ዓንድኪኤል ተስፋኡ፣ ሕርዋ ሓረግ ወረኛ፣ ሓይሉ ጽፍሩ፣ ገብረ ክርስቶስ የማናይ፣ ሞኣ ክርስቶስ፣ በጋዕጼን ዳኹር፣ ስእለጼን ኣድከመ፣ ወዲ ኣድከመ ሕጂ ኣድከመ ምልጋእ ምሻሎ፣ ኣድከመ፣ ኣከለጼን፣ ሰብኮም ዓንቋ፣ እልፍድም፣ ስርብድም፣ ጀርገደላ እናበለ እዩ ዝኸይድ። ኦኬ። ጽቡቕ፣ ጽቡቕ። ብጣዕሚ ንኡድ ናይ ብሓቂ ከምዚ ዓይነት ርእሲ ክህልው ኣዝዩ ኣገዳሲ እዩ ብሓቂ። ዛትስ ዋይ ኢኻ ከዓ ኣብቲ ዝለዓለ ደረጃ ናይ ትምህርቲ እውን በፂሕካ ኣለኻ ማለት ሲ ካልእ እውን ክትከይድ ከም ትኽእል ዘረድእ እዩ። ቀጥታ ናብ ሕቶይ ክመፅእ ሃብቶም። እቲ ሕቶ ተቐሪበልካ ዘለኹ ናትካ ውልቃዊ ርእይቶ ኢኻ ትህበኒ። ኣብ መንጎ ሰብ ሓዳር ወይ ከዓ ክልተ ሰብ ሓዳር፣ ሰብ ሓዳር ኮይኖም ሓዲኦም ወይ ሰበይቲ ወይ ሰብኣይ ውሽማ እንተ ደኣ ለሚዱ፣ እቲ ኣብ ቃል ኪዳኑ ጸኒዑ ሓዳሩ ኣኽቢሩ ዝኸይድ ዘሎ እንታይ ውሳነ ክውስን ኣለዎ ትብል? እዚ ከቢድ ሕቶ እንድዩ። ቅድሚ ናብቲ ሕቶኻ ምእታወይ ግን ክምለስ ዘለዎ ሕቶታት ኣሎ። ከመይ? እቲ ቃል ኪዳን ሲ ቀሊል ሕቶ ኣይኮነን። ናብቲ ሕቶይ መሊሰ ናብ ሕቶኻ ክመጽእ እንድየ። መጀመርያ ኣብቲ ቃል ኪዳን ቅድሚ ምእታውካ፣ ቃል ኪዳን ቀሊል ነገር ስለ ዘይኮነ፣ ምስ ነብስኻ መጀመርያ ክትፍትና ኣለካ እታ ነብስኻ። ተመርዒኻ ክትፋታሕ ኣለካ። ምኽንያቱ ንምሉእ ዕድሜኻ ትኣትዎ ዘለኻ ውዕል እዩ። በቲ መብዛሕትኡ ሰብ ዝገብሮ፣ እዚ ናተይ ውልቃዊ ርእይቶ እዩ። ሓንቲ እቲ ዝኾነ ሰብ እንታይ ይብል? ድሓረይ እቲ ዝግባኣካን ክውንነትን ከኣ በበይኑ እዩ። ከምዝን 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 ክትገብር ኣለካ ትበሃል ኢኻ ብዙሕ ኣጋጣሚታት። እቲ ባይታ ዘሎ ግን ካልእ እዩ። ድሓረይ ምስኡ ተጋጪኻ ክትምቀል ኣይኮንካን ንስኻ፣ ክትሓምም ኣይኮንካን። ስለዚ ንክውንነት ከመይ ትቕበሎ መጀመርያ ክትፈልጥ ኣለካ። ሕጂ እቲ ቃል ኪዳን ቀሊል ውዕል ኣይኮነን። ሕጂ መጀመርያ ንነብስኻ ምለካ ንስኻ። ቅድሚ ኣብ ውሽምና ናብ ገለመለን ምእታውካ መጀመርያ ምስ ነብስኻ ተዛተ። ነብስኻ ትመልካ ዲኻ? ነብስኻ ትሕምቓ ዲኻ? ነብስኻ ኣብቲ ክውንነት ዘሎ ተንብራ ዲኻ? ደሓረይ ናብቲ ውዕል ክትከይድ ከለኻ እንታይ ውዕል ከም ትገብር ክትፈልጥ ኣለካ። ቀሊል ውዕል ኣይኮነን እዚ። ንምሉእ ዕድሜኻ ኢኻ። እዋ፣ እዋ። ብማእኸል ኣይኮነን፣ ብኩንትራት፣ ሕጂ እዚ ካብ ባህልና ወፃኢ ክኸውን ይኽእል እንጂ ብኩንትራት ተዝኸውን ተመራፂ ባህሊ ኣይነ። ኣትሊስት እዚ ነብስኻ ክትፍትን ኣለካ። እዋ፣ ሕጂ እስከ ሕራይ፣ ምጻእ፣ ሕራይ። ሕጂ ነዚታት ከይተዓለምካ እንድሕር ደኣ ኣብዚ ንምሉእ ዕድሜኻ ትኣትዎ ዘለኻ ውዕል ትኣቱ ኾንካ ከቢድ እዩ። ቀሊል ውዕል ኣይኮነን እዚ። ነብስኻ ደይሕመካ ምስ ነብስኻ ካባኻ ተፈልዩ ዘሎ ሰብ ክትነብር ኣይትኽእልን። ደሓረይ ሰብ ኪዳን ዝብል ሕቶ ኢኻ ትሓተኒ ኣለኻ። ሰብ ኪዳን ሕጂ ገለ ካብቲ ምድላዋት ኣነ ዝብለካ ዘለኹ ኪዳን ክትገብር ከለኻ፣ ቃል ኪዳን ክትገብር ከለኻ ብኣእምራዊ፣ ስምዒታዊ፣ ብኹሉ ምሉ ብሓሳብ ምሳኻ ደይትመስል ፍጥረት እያ ኣብ ምሳኻ ኪዳን ትኣቱ ዘለኻ። ሕጂ ነዚ ዝኸውን ስነ ኣእምራዊ ምድላዋት ክትገብር ኣለካ። ጋፕስ ክትገድፍ ኣለካ። ከጋጥም ይኽእል ኢልካ? ከጋጥም ይኽእል እዩ። ምስ ካልእ ሰብሲ ፍልልይ ከም ዘለካሲ ክትፈልጥ ኣለካ። ምስ ነብስኻ ዘይተሰማማዕካ ከመይ ጌርካ ኢኻ ምስ ካልእ ፍጥርቲ ክትሰማማዕ ዕድል ዘለካ? እሞ ኸዓ ኣንስታይቲ ጾታ። ሕጂ ነዚ ተዳሊኻ ኣለኹ ትኣቱ ኣለካ። ወላ ኣቦታትና እኮ ምስልዎ እዩ። ስኢልካ ኣብ ዳስ እኮ ኣይንበርን እዩ። ዳስ ጥዑም እኳ እዩ። ቶርታ ኣሎ፣ በዚ ትጥፋዕ፣ ከምዚ ኢልካ ተነፊሕካ ትውዕል፣ ናትካ ኢጎ ገለ ዝኾነ ሰብ መጺኡ ሰላም ይብለካ፣ ገለ መለ ንጉስ መሲልካ ትውዕል። ከምኡ ግን ኣይኮነን። ወላ እዚኦም ኣቦታትና ኣነ ሕጂ ከም ዝብሎ፣ እቲ ዝግባእ ሓበሬታ ነቲ ኣብ ሓደ ኣብ ንምሉእ ዕድሚኡ ውዕል ዝኣትዎ ዘሎ ክወሃብ ኣለዎ። ኣጸባቢቕካ ኣብ ዳስ ኣይንበርን እኮ። ከምኡ እዩ ዝመስለካ ሕጂ እቲ ኪዳን ትገብሮ። ሕጂ ናብ ሕቶኻ ክምለስ። ከምዚ ዓይነት ምድላዋት ከይገበርካ እንድሕር ደኣ ኣብ ኪዳን ኣቲኻ፣ እዚ ንስኻ ዘልዓልካዮ ውሽምና ክህሉ ባህርያዊ። ሕጂ ውሽምና ወይ ድማ ምዝማው ንኽብሎ ካብ ኪዳንካ ወፃኢ። ንነብስኻ ስዒርካያ ስለ ደይኣተኻ፣ እቲ ኪዳን እቲ ምስ ኣተኻዮ፣ ካብኡ ወፂኻ ብሕቡእ ክትገብሮ መዓት ነገራት ኣሎ። ሕጂ ነፍሲ ወከፍ ስድራ ቤታት ዋላ ኣቦተኦም ኮይነን ክምልስኦ ዘለወን ሕቶታት። ኣነ ኣብ ነፍሲ ወከፍ ስድራ ክኣቱ ኣይኮንኩን። ግን መብዛሕትኡ እውን መጽናዕቲ ደኣ ዘይተገብረ ኮይኑ እምበር፣ ኣብታ ኪዳኖም እዮም ጸኒዖም ዘለዉ ኢልካ ክትዛረብሲ፣ እንታይ ኢኻ ክትዛረብ? ክንደይ እዮም ከምኡ? ክንደይ ደይጸንዐ ኣሎ? ክንደይ? ኣብዚ ነጥቢ እዚ ግን ምናልባት እተን መብዛሕትኡ እዋን ዝረአ ወዲ ተባዕታይ እታ መጻምድቱ እንተ ደኣ ናብ ካልእ ሰብ እንተ ደኣ ኣቢላ ዝያዳ ይቑጣዕ ወይ ከኣ ዝያዳ ከኣ ውሳነታት ክውስን ይረአ። ብኣንጻሩ እተን ደቂ ኣንስትዮ ኣብ ምጽዋርን ኣብ ምጽማምን ይረአ። ብሓፈሻ ብጀነራል ክትሪኦ ከለኻ ማለት እዩ። ገሊአን ደይጽመማ ክህልዋ ይኽእላ እየን። ግን ብሓፈሽኡ ክትሪኦ ከለኻ ግን ከምኡ ኮይኑ ይስምዓኒ እሞ እንታይ እዩ እስከ እዚ? ትኽክል እንዲኻ ዘለኻ። ሕጂ ወዲ ወዲ እዩ ዝበሃል ኣሎ። ምኽንያቱ ንሳ እቲ ካብ ሓዳራ ወጻኢ ትገብሮ ክስታይሲ ባህርያዊ ንሳ ጥንሲ እንድሕር ሒዛ እዚ ክጽወር ኣይከኣልን እዩ፣ ክሕባእ እውን ኣይከኣልን እዩ። ወዲ ወዲ ድዩ ዝበሃል የለን። ከምኡ ዝበሃል ነገር የለን። እዚ ክንዕርዮ ዘለና ጌጋ ዝጸንሐ እዩ። ክልቴኻ እንድሕር እታ ኪዳን ጌርካ ክልቴኻ ኢኻ ንኪዳንካ ክተኽብሮ ዘለካ። ናይ ክልቴኻ ሰበብ ከዓ ነታ ስድራ ሰበብ እዩ ዘምጻላ። ስለዚ ሕጂ ናይ መጨረሻ መርገጺኻ ኣብዚ እንታይ እዩ? ኣነ ኣብዚ መርገጺየይ፣ እታ ሕቶ ኣብ ነብስኻ ኣቲኻ እስከ ፈትሻ። እታ ሕቶ ከይተዳለኻሉ እንድሕር ደኣ ኣቲኻ ሽግር ከጋጥመካ ባህርያዊ። ነዚ ከዓ ሕድገታት ክትፈጥር ኣለካ ማለት እዩ። መጀመርያ ተዓሊምካ እንዲኻ ክትኣትዎ ዘለካ። እንድሕር ደኣ ዘይተዓሊምካ እውን ኣብ ውሽጢ እቲ ሓዳር እውን ክትዕለም ኣለካ። ሕጂ ውሽምና ጽቡቕ እዩ ማለት ኣይኮነን። ሕጂ ነዚ ውሽምና ትብሎ ዘለኻ እውን ብመንጽር ውላድ ክንሪኦ። እንድሕር ወሊድካ ከዓ ክልቴኻ ሰብ ሓዳር ካልእ ሰብ ኢኻ። ንደቅኻ ክትብል ሕድገታት ትገብር ኢኻ። ናይ ሓንቲ መዓልቲ እውን ስሕተት ኣሎ። ምስ ሓፍትኻ እኮ ኣይትምርዖን ኢኻ። ጌጋታት እኮ ኣሎ። ሕጂ ነዚ እውን ጋፕ ኣለዎ እቲ ክብርታት ናትና ማለት እዩ። ሕጂ እዚኣ ዜራ ዜራ ኣብቶም ክልተ ሰብ ቃል ኪዳን ኢና ትምርኮስ። ግን ከምኡ እናገበረ ሕድገት ክትገብር ትኽእል ሰበይቲ እንድሕር ኣላ ወይ ሰብኣይ እንድሕር ኣሎስ እሞ ከዓ ቆልዑት እንድሕር ኣለውዎም ክፅወር ይኽእል ማለት ኣይኮነን። ግን እዚኦም ዝሓሸ ደረጃ ንቕሓት ዘለዎም ሰባት ኦኬ፣ ጽቡቕ። ሕራይ፣ ግርም መረዳእታ ሂብካና ኣለኻ ናትካ ሓፈሻዊ ኣረኣእያ። ክቡራት ተኸታተልትና፣ ካልኣይቲ ሕቶ ኣልግብ ኣቢለ ክሓቶ እየ። ተኸኽ ዘበለካ ውላድ ብስርቂ፣ ትምህርቲ ብምስናፍ፣ ብኹሉ ዕውልና ተኸኽ ዘበለካ ውላድ እንታይ ውሳነ ትውስነሉ? ተኸኽ ዘበለካ ውላድ፣ መጀመርያ ተኸኽ ከብለካ ከሎ ኣብቲ ተኸኽ ንስኻ ኣለኻ ባዕልኻ። ኢሉ ካብ ሰማይ ዝመፀ ገለመለ ኣይኮነን ዝቆልዓ። ኣቦን ኣደን ተሓታቲ ኢኻ። ምኽንያቱ ሓደ ጻዕዳ ሰሌዳ እዩ ቆልዓ፣ ኣብኡ ድላይካ ክትጽሕፈሉ ትኽእል ኢኻ። ስለዚ እታ ተኸኽሲ መጀመርያ ነቲ ሓላፍነት ንዕኡ ኣይተሰክሞ። ሕጂ እዚ ዝበልካዮ ብምሉኡ ዕዋላ ኮይኑ ገለ ኮይኑ ክተማእዝኖ ክትክእል ኣለካ። ምኽንያቱ ንሱ ወላ ሓንቲ ይፈልጥ እዩ። ሕጂ ናይ ፒር ግሩፕ ጽልዋ እውን ክህልዎ ይኽእል እዩ፣ ናይቶም መሳትኡ ጽልዋ ክህልዎ ይኽእል እዩ። ስለዚ ሕማቕ ብዕራይካ ትሸጦ ከዓ ዝበሃል ኣሎ እኮ። ሕማቕ ሰብካ ግን እንታይ ትገብሮ? ክተማእዝኖ ጥራሕ እዩ ዘለካ። ደሓይ ብሓይሊ ከዓ ክኸውን የብሉን፣ ክተረድኦ ኣለካ። ማለት እቲ ክውንነት ክተምፅኦ ኣለካ። ኣብ ተኸኽ ዝበሃሎ ኢንቫይሮንመንት እንተሎ ፍጹም ሰብ እኮ ኣይኮነን እዚ። ከትክኸካ እዩ። ሕጂ ነቶም ፒር ግሩፕ ዘለዉ ምስኦም ኣምፂእኻ እንታይ እዩ ዝገብር ዘሎ ገለ ኢልካ ክተማእዝኖ ኣለካ። ስቕ ኢልካ ንዕኡ ከም በይኑ ፍጡር ቆፂርካ እቲ ብምሉኡ ዝሓተትካኒ ሕቶታት፣ ዕዋላ እንድሕር ኮይኑ ከምዚ ትገብር ዘሎ እስኻ እውን ኣለኻ ኣብቲ ዕውልና ተሓታቲ ኢኻ። ክልቴኻ ኣቦን ኣደን እየ ዝብል ዘለኹ ሕጂ። ስለዚ ከተማእዝኖ ኣለካ። ከመይ ጌርካ ንዕኡ ተብሎ? እስኻ እኮ ዝፀሓፍካሉ እዩ ዝቕበል ንሱ። ስለዚ እዚኣ እዚ እታ ተኸኽ ትብላ ዘለኻስ ናይቶም ስድራ ውፅኢት እያ። ውፅኢትካ ተቐቢልካ ክተማእዝኖ ጥራሕ እዩ ዘለካ። ምሽ ክትሃርሞ ከምኡ እዚ ኣይሰርሕን እዩ። ባዕልኻ ስለ ዝሰራሕካዮ ንስኻ ከዓ ክትወልድ ከለኻስ ሕልና ኢኻ ትወልድ። ስጋ ወይ ገለ ኣይኮንካን እኮ ትወልድ። ልክዕ እቲ ጽቡቕ ናትካ ንዕኡ እንደ ሪፍሌክት ተጌርካሉ ከምዚ ንብሎ ዘለና ክኸውን ኣይክእልን እዩ። ሕራይ ፒር ግሩፕ ክጸርዎ ከለዉ መጺኻ መዓልታዊ ክትከታተሎ ኣለካ። እንተ ደይ ኮይኑ ናትካ ውጽኢት እዩ። ኦኬ። ለሰይ ሕጂ ነ ኣብ ካልእ ደኣ ከይንኣቱ እምበር ጓለይ ካልኣይቲ እያ ሽማ። ካልኣይቲ ሃፍቶም ማለት ኤቭሪ ኣክሽን ዝግበር ሃፍቶም ተሓታታይ። ሃፍቶም እዩ ዝገብሮ ዘሎ። ካልኣይቲ እያ ትበሃል ኣብኣ ከላ ካልኣይቲ? ካልኣይቲ እያ ሽመይ፣ ሃፍቶም ግን እትወሉ። ካልኣይቲ ሃፍቶም። ኣነ ሕጂ ተሓታታይ በቲ ጥፍኣት ትብሎ ዘለኻ። ኦኬ። ድሕር ደኣ ትዕውል ኣላ ሃፍቶም ተሓታታይ፣ ሃፍቶም እዩ ዝዕውል ዘሎ፣ ሶ ክዕረ የለን። ኦኬ። በይና ዝመፀ ሰብ ኣነን ኣዲኣን ክንዕረ የለና። ተሓተቲ ኢና ብኡ። ኦኬ፣ ጽቡቅ። ካልኣይቲ ሃፍቶም እንጂ እንድሕር ትዕውል ኣላስ መን እዩ ዝዕውል ዘሎ? ኦኬ። ወይ እንድሕር ከምዚ ዝበልካ ናይ ጥፍኣት መንገዲ ትኸይድ ተሎሲ ሃብቶም ይጠፍእ ዘሎ። ብጽቡቕ ነገር እንድሕር መጺኻ ኸዓ ካልኣይቲ እዋ፣ ኣብኡ ግን ሕጂ ትወስድ ኣለኻ፣ ሃፍቶም ክልቴኻ ኢኻ ተሓታቲ። ክልቴና ማለት እዩ። ኣነ ሓላፊ ናይቲ ስድራ ባይ ዲፎልት ስለ ከምኡ ባህልና ስለ ዝኾነ እዋ። ኢና ዋላ እቲ ስም እውን ብሽም ኣቦ ስለ ዝፅዋዕ ገለ ስለ ዝኾነ። ዝፅዋዕ። ንሕና ብሄረ ትግርኛ እንድሕር ኮይኑ ዋላ መብዛሕትአን ብሄራት ናይ ኤርትራ ፓትሪሎካል እየን። ፓትሪሎካል እንግሊሽ ምናልባሽ ይኸውን እንጂ እቲ ስልጣን ናይቲ ኣብቲ ገዛ ዘሎስ እቲ ሰብኣይ ዘማእዝኖ፣ ፖለቲካል ፓወር ናይቲ ገዛ ሰብኣይ። ናብ ማን እዩ ዝኸይድ? ፓትሪሊኒያል ኢና። ሊኒሊ እቲ ዓሌት ናትናስ ክፅብፅበልካ ዝፀኒሐ ዓሌተይ በቦ ኢና ንቆፅር። ኢቭን ፓትሪሎካል ኢና። ምስ ተመርዓና ሲ ፓትሪሎካል ማለት ኣብ እንዳ ወዲ እያ ትመፅእ እታ ጓል። ከምኡ ስለ ዝኾንና ሕጂ፣ ከምኡ ስለ ዝኾንና ኢና እምበር፣ ግን ብድሕሪ ንፉዕ ሰብኣይ ከዓ ኩሉ ግዜ ብድሕሪኡ ሰበይቲ ኣላ። ኣላ። ናይ ክልቴና እየ ዝዛረብ ዘለኹ። ኤኒወይ ሰብኣይ ሲ መልሓስ ናይ ሰበይቲ እዩ። ከምኡ እዩ። ተዛረብኩስ ኩሉ ኣብኡ ኣሎ ማለት። Behind every success there is a woman ንብሎ። ኣነ እዚኣ ክውስኸልካ ዶኒ። ኦኬ። ነዛ ክብላ ፅንሕስ ብድሕሪ ሓደ ሰብኣይ ሲ ኩሉ ግዜ ሓንቲ ሰበይቲ ኣላ ኢልካ። እዚኣ ኣበሃህላስ ቅንዕቲ ኮይና ዶ ትስምዓካ ዋላ ጌጋ? ብጎኒ ዶ ኩሉ ግዜ ክትከውን ኣለዋ ሰበይትኻ? ብጎኒ ሰብኣይ ኩሉ ግዜ ሓንቲ ሰበይቲ ኣላ ዶ ክትከውን ምተገብኣ ነይሩ? እዋ፣ ፅቡቕቲ ሕቶ። ሕጂ ብድሕሪ እቲ በሃህላ እንድዩ፣ ግን ኣብ ጎኒ ኣላ ማለት እኮ እዩ። ክመኻኸሩ ኣለዎም ማለት እዩ። እቲ ሰብኣይ ዝዛረቦ ዘሎ ኣይድያ ሲ ናይ ክልቲኦም ርእይቶ እምበር ናቱ ማለት ኣይኮነን እኮ። ብድሕሪ ብቕድሚ ዋላ ብላዕሊ ክትገብሮ ትኽእል ኢኻ። እዚ ናይ ኣዘራርባ ክስታይ እምበር ብሓፈሽኡ እቲ ሰብኣይ ዝህቦ ዘሎ ርእይቶ ሲ ናይ ክልቲኦም ርእይቶ እዩ። ኦኬ። ክትመላላእ እንድሕር ኮንካ ንምንታይ ዲኻ ሓዳር ትገብር? ትመላላእ እኳ። ክልተ ሙሉኣት እንዲኻ። ኣነ እዚ ክልተ ጎደሎ ነርካ ሓደ ኮንካ? ትመልእ። ኣብኡ ኣነ ኣይሰማማዕን። ምናልባሽ ናይ ካልእ፣ ናይ ዝኾነ ሰብ ርድኢት ካልእ ክኸውን ይኽእል። ክልተ ሙሉእ ዘይኮንካ ከመይ ጌርካ ክትመላላእ ትኽእል? ክልተ ሙሉኣት ኮንካ ኢኻ ሽዑ ትመላላእ። ነታ ህይወት ሲ ብክልቲኡ ትርጉም ክትትርጉማ ከለኻ። ኣነ ግን ኣብ መብዛሕትኡ እምበር ክልተ ጎደሎ ነርካ ሽዑስ ሓደ ሙሉእ ኣይኮነን። ኣይኮነን፣ ኣይኮነን፣ ኣይኮነን። እዚ መብዛሕትኡ እውን ነቲ ኣቐዲምካ ዝሓተትካዮ ፍትሕ ደምፆ ዘሎ ኮይኑ ይስምዓኒ ንሱ እዩ። ከም ክልተ እሞ ከዓ ክልተ ከዓ ኣንፃር ፆታ። ኣንታዊ ገሊፀልካ ነይረ። ዝተፈላለየ ስምዒት፣ ሓሳባት፣ ኣረዳድኣ ዘለካ ክትመፅእ እንድሕር ኮንካ ክልተ ፍጡራት ኮንካ ከመይ ጌርካ ፍልልይካ ፀይርካ ትኸይድ እዩ። እዚ ዓይነት ጌጋ ኣተሓሳስባ ብኣይ ጌጋ እዩ። ሓደ ክትከውን ኣይትኽእልን ኢኻ። ሓደ ክትከውን እንተኾንካ እሞ ሓደ ኢኻ ባርያ፣ ሓደ ኢኻ ንጉስ። እዋ፣ ሕጂ ግን ኣብዚ መብዛሕትኡ እዋን ሲ፣ ኣስማይት ምናልባት ሓሳብ ክህልወካ ይኽእል እዩ። ንጓል ኣንስተይቲ ከም ዘይምልእቲ ትገብሮ፣ ወዲ ተባዕታይ ከም ምሉእ ይውሰድ። ኣብዚ እንታይ እዩ ኣረኣእያኻ? ጓል ኣንስተይቲ ምልእቲ እንድሕር ደይ ኮይና ሲ፣ ብሓፈሻዊ ኣበሃህላ ኩሉ ሰብ ዝሰማማዓሉ ከዓ ኣሎ። ክልተ ኣንጻር ጾታ ኮንካ ብሓንሳብ ክትከይድ እንድሕር ኮንካስ ከም ተመላላእቲ እዩ ዝፍጠር። ምሉእ ደይኮነ ደኣ እሞ እንታይ ክምልኣልካ? ክልቲኦም ምሉኣት ምዃኖም እየ ዝፈልጥ። ኦኬ። ብናተይ ኣረዳድኣ ክልቲኦም ምሉኣት እዮም። ምሉእ እንድሕር ኮንካ ኢኻ ከዓ ናይ ክልቴኻ ሓሳባት ነቲ ህይወት የጸብቖ ማለት እዩ። ስለዚ ብናትካ ኣረኣእያ፣ ምልእቲ ጓል እያ ዘላ እምበር ጎደሎ ጓል የላን ኢኻ ትብለና። ኣነ ጎደሎ ጓል ኣይፈልጥን። ኦኬ። ጽቡቕ ሓወይ። የሐጒስኪ? ኣለኻ ክምልኣልካ ካልኣይቲ ሕቶ ኣላትና። ምስዚ ናይ ሓዳር ዝመሳሰል ስለ ዝኾነ። ሃብታም ጓል ንድኻ ወዲ ብፋይናንሻል ዓይነ እንዲና ንሪኦ ዘለና። ሃብታም ጓል ንድኻ ወዲ ክትምርዓዎ ዶ ይሓይሽ ትብል ብናትካ ኣተሓሳስባ ወይሲ ሃብታም ወዲ ንድኻ ጓል ክምርዓዋ ይሓይሽ ትብል? እቲ መርዓ ቅድም ፍቕሪ እንዲ ክመጽእ ዘሎ፣ ሃፍታም ድኻ ዝበሃል ብናተይ ኣረዳድኣ የለን። ክልቲኦም ጾታታት ካብ ማህፀን ኣዲኦም ክወፁ ከለዉ ኢዶም ዓሚቖም እዮም ዝወፁ። ክፍት ኣቢልካዮም ከዓ ዋላ ሓንቲ ነገር የብሎም። ሕጂ ብድሕሪኡ ኢኻ ተምፅኦ እዚ ንሓዳር ከካይደካ ዝኽእል። ሕጂ ዋላ ብዙሓት ሰባት ዝረዳድእሉ ነጥብታት ኣሎ። ብዙሕ ካብ ገንዘብ ዝበልፅ ነገራት ኣሎ። ንኣብነት ከም ዝበልኩዮ ማለት እዩ፣ ፍቕሪ፣ ሓዳር፣ ጥዕና፣ ገለመለ እዚኦም ሲ ዘይጭበጡ ካብ ገንዘብ በልፁ እዮም። ግን ንዓቶም ንምርካብ ከዓ ገንዘብ ከድልየካ እዩ። ስኢልካ ክትጥዕይ ትኽእል ኢኻ። ማይ እንዳተደረርካ ዝጠዓየ ሰብ ኣነ ይረኽቦ። ሕጂ ካብ ክውንነት ክንወፅእ፣ ኣነ ክውንነት እየ። ሕጂ ብዛዕባ ሓዳር እንዲኺ ትዛረቢ ዘለኺ፣ ሃፍታምን ድኻ፣ እቲ ጓል ድዩ ሃፍታም፣ እቲ ወዲ ሃፍታም፣ እዚ ብዙሕ ሕቶ ኣይኮነን። ኣነ ሕቶ ግን ኣብ ሓቂ መፂና ክንምልሶ እንድሕር ኮይንና ከዓ ኣብቲ ቅድም ዝነበረ ባህላዊ ኣነባብራ ናትና እቲ ሰብኣይ ብራይድ ዊነር ነይሩ። እንታይ ብራይድ ዊነር ማለት ሲ ንሱ ከይዱ እዩ ዝኾነ ነገራት የምፅእ፣ ገንዘብ የምፅእ፣ ነታ ስድራ ደኣልያ ብቁጠባስ ንሱ እዩ ነይሩ። ሕጂ ኣብዚ ግዜ እዚ ክንመፅእ ከለና ግን ክልቲኦም እዮም ዝሰርሑ ዘለዉ። ክልቲኦም ነቲ ገዛ ኢንፑት ገብሩ። ኣበርክቶ ገብሩ ኣለዉ። ሕጂ እዚ ሃፍታም ድኻ ዝበሃል ነገር የለን። ክልቴኻ ኢንፑት ክትገብር፣ ምናልባት ናይ ሓደ ገንዘብ ክውሕድ ይኽእል፣ ናይ ሓደ ገንዘብ ክውሕድ ይኽእል። ሕጂ ኣየናይ እንተሃፍተመ ይሓይሽ ዝበሃል፣ ክልቲኦም ኣብ ሓንቲ ህይወት እቲና ንሪኦም እንድሕርናና ናይ ክልቲኦም ሃፍቲ እዩ። ጓል ተሃፍቲ፣ ወዲ ተሃፍቲ፣ እዚ ነጥቢ ይኮነን። ምኽንያቱ ዋላ ብመልክዕ ፍቅሪ ንኺዶ ኣብ ሓዳር እንድሕር ትዛረብ ኣለኻ፣ ኣብ ሓዳር እንድሕር መፂና ንዛረብ ኣለናስ በበይንኻ ሃፍቲ የለን፣ በዓል ፍርቂ ኢኻ። ስለዚ ቅድሚ ሓዳር እንድሕር ሕጂ ትሓት ዘለኻ ኣየናዮም ሃፍታም እንተኾነ፣ ብዛዕባ እቲ ሃፍቲ፣ ሃፍትን ቅድሚ ምእታውካ ክልቴኻ ተሰማሚዕኻ ክትነብር ትኽእል ዶ ክምለስ ዘለዎ ሕቶ ኮይኑ ይስምዓኒ እምበር፣ መን እዩ ገንዘብ ሒዙ ዘሎ ዘገድስ ኣይኮነን። ዋላ ብናይ ጓል ሃፍቲ እቲ ወዲ ተተበገሰ፣ ንሓንቲ ገንዘብ ከዓ እኮ ካብ ምርካቡ እዚ ከመይ ጌርካ ተዋፍሮ እዩ እቲ ዝኸበደ ስራሕ፣ ከመይ ጌርካ ትመስርሖ? ሒዝካዮ ጥራሕ ሃፍታም ማለት እኮ ኣብ ጅባይ ኣነ ሕጂ ብዙሕ ገንዘብ ስለ ዘለኒ ትርጉም ናይቲ ገንዘብ እንድሕር ዘይፈልጦ ኮይነ ካብቲ ድኻ ይሓይሽኒ እየ። ስለዚ ምድካይ ምህፍታም ኣብ ጎኒ ገዲፍካ ከመይ ኢኻ ትናበብ ንስኻ? ነታ ኣንጻር ጾታ ምሳኻ ዘላስ ክብሪ ናይ ሰብ ትህባ ዲኻ? ንስኻ ብክብርታት ትራኸብ ዶ ኣይትራኸብን መጀመርያ ክትሰማማዕ ጽቡቕ። Bello, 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 bello. Good job, good job, excellent. ኩላ ሰባት እዚኣ ብሓቂ። ጽቡቕ መረዳእታ ሂብካና። ናይ መወዳእታ ሕቶ ኣብዚኣ ዓይነት ዛዕባ እዚኣ፣ ሓንቲ ናይ መወዳእታ ሕቶ፣ ናይ መርዓ እኳ ደይኮነስ፣ ብሓፈሽ እቲ ናይ ማሕበራዊ ህይወት ዝገልጽ ማለት እዩ። እዚ ውራያት ዝሓልፍ፣ ውራያት ሲ፣ ብፍላይ እዚ ኣውደ ዓመታት ትኸውን ዋላ ካልእ ካልእ ዝተፈላለየ፣ ብኸመይ ክሓልፍ ኣለዎ ዝብል ኣረዳድኣ ኣለካ? ንኣብነት፣ ተለቂሑ ንኣውደ ዓመት ዘሕልፎ ኣሎ፣ ተለቂሑ ንሓደ ነገር፣ ዋላ ንመርዓ እውን ተለቂሑ ዘካይዶ ኣሎ፣ ተለቂሑስ ልዕሊ ዓቕምታቱ ዝኸይድ ኣሎ። ገለ ኸኣ ረኺቡ ኸኣ ዝያዳ ወጻኢታት ዝረኸበ እውን ዝያዳ መሊሱ ይገብር። ሕጂ ኣብዚ ሲ ኣብቲ ናይ ቁጠባዊ ነገራት ሸነኻት ከመይ ትሪኦ? ኣውደ ዓመት ግድነት ዲኻ ብኸምኡ ከተሕልፎ ዘለካ እቲ ህይወት? ኣውደ ዓመት ተባሂሉስ ግድነት ዲኻ ሓደ ጣዕዋ ክትሓርድ ዘለካ? ከመይ ሰብ ብኻልእ ህይወት ክኸይድ ኣይክእልን ድዩ? ኣብዚ ነጥቢ ናትካ ደልየ ኣለኹ። ኣብ ባህልና ብሂል ኣሎ እኮ፣ ደይ ከም ጎረቤትካ ከም ገዛኻ ዝበሃል። ንሱ ይትግበር ኣይትግበርን እያ፣ ከም ዝበልካዮ መብዛሕትኡ ኣይትግበርን። ጣዕዋ ክትሓርድ ከይጠዓኻ ክትውዕል ኣይኮንካን። ጣዕዋ ማለት። ድሓር እዚ ንዓይ ማለትሲ ንኻልእ ሰብ ዝምልከቶ ሕቶ እንድዩ። እቲ ኣውደ ዓመትሲ ከም ገዛኻ ኢኻ ክትከይድ ዘለካ። ዳሕራይ ህይወት እዩ፣ ኣብቲ ህይወት እዩ ኢና ንርኣዮ፣ ኩሉ ህይወት እዩ። ኣውደ ዓመት ሕጂ ንኣብነት መስቀል ኢልና ወይ ቅዱስ ዮሃንስ ኢልና፣ ንሳ እንድሕር ሓሊፋ ህይወትካ ድዩ ንቕጽል እዩ ዘሎ። ስለዚ ንነብስኻ እንተመሰልካ ኣነ ተመራጺ እባ። ልዕሊ ዓቕምኻ ተመጢጥካ እሞ እንታይ ኢኻ ክትገብር? ድኽነት ይኸውን ውራይካ። ካልእ ውራይ የብልካን ማለት እዩ። ሕራይ ሳስ ተመጢጥካ፣ ተመጣጢጥካ፣ እንዳተሰሓካ ኣሕሊፍካዮ ኣለኻ። ከም ኣብነት መርዓ ኣምጺኻ፣ ኣውደ ዓመት ኣምጺኻ። ዋ። ጎረቤተይ ምስ ጎረቤትካ ክትዳረግ ዲኻ መጀመርያ ናብራ ጌርካ? ናብራ ትገብር እኮ ክልቴኻ ተረዳዲእኻ፣ ከም ዓቕምኻ ንኽትነብር ኢኻ እምበር፣ ጎረቤትካ ጣዕዋ ስለ ዝሓረደ፣ ንስኻ ሓርማዝ ወይ ገመል ክትሓርድ ኣይኮንካን። ውድድር ክህሉ የብሉን። እንድሕር ሰብ ሓዳር ኮንካ ሲ፣ ኣነ ዋላ ሰብ ሓዳር ኮንካ ዘይኮንካ፣ ዋላ ከም ውልቀ ሰብ ክትወዳደር የብልካን። ኣነ ክወዳደር እንድሕር ኮይነ ሲ፣ እቲ ናይ ትማሊ ሃፍቶም ከመይ ነይሩ ኢለ፣ እቲ ምብላፅ ዝበሃል ሲ ነቲ ናይ ትማሊ ሃፍቶም እየ ክበልፆ ዘለኒ እምበር፣ ካብ ሃፍቶም ወፃኢ ወይ ካብ ሓዳረ ወፃኢ ከይደ ምስ ካልኦት ገዛውቲ እንድሕር ክወዳደር ኮይነ ኣበይ ክበፅሕ ሕራይ? እታ ሓንቲ ጎረቤተይ ዘላ ገዛስ ሕራይ መሓሳእ ሓሪዳ ኣላ። እታ ጥቓኣ ዘላ ከምኡ እናበልኩ ክኸይድ እየ። እቶም ሃፍታማት እንታይ እዮም ክሓርዱ? ኣብ ከምዚ ክትነብር ትኽእል ኣሎ? የለኻን። ነቲ ናይ ገዛኻ ጉዳይ ሲ ተመሓድሮ የለኻን ማለት እዩ። ሕጂ ኣብዚኣ ክመጻካ ሃብቶም፣ ጽቡቕ እንዲኻ እቲ ዝርዝር እስከ ብትኽክል መታን ንክቡራት ተኸታተልትና እውን ጭቡጥ መልእኽቲ መታን ክኸውን፣ ኣብ ህይወትካ በዓል ዝኾነ ይኹን ኣውደ ዓመታት ከመይ ኣቢልካ ተሕልፎ? ኣነ ከም ዓቕመይ እየ ዘሕልፎ። ተማቒልካ ሼር ጌርካ ምስ ጎረቤትካ ተሕልፎ ንኣብነት ኣሎ ዶ እስከ? ከመይ ማለት እዩ? ኣነ ናተይ ኣውደ ዓመት ገይረስ ምስ ጎረቤተይ ሼር ክገብሮ? ከምኡ ኣሎ። ድሓር ወይ ከዓ ኣውደ ዓመት ትኸውን እሞ እቲ ዓቕምታት እንድሕር ደኣ ውሒድካ ድዩ ወይ ውሒድዎም ድዩ ተረዳዲእኹም ምስ ጎረቤት ኮንኩም ተሕልፍዎ ዘሕለፍኩሞ ኣጋጣሚታት ኣሎ ዶ? እዚ ካብቶም ብሉጻት ክብርታት ናይ ሕብረተሰብና እንዲኻ ትዛረብ ዘለኻ። ጎረቤትካ እናተስሓገ ንስኻ በራንሺ ክትደራራዕ ክትውዕል፣ እዚ ሕብረተሰብና ዘይድግፎ ቅዩፍ እዩ፣ ቅዩፍ ተግባር እዩ። እወ። ሕጂ ከምኣቶም እንድሕር ኣለዉ ትባጻጻሕ ኢኻ። ኣነ ሕጂ ፐርሰናሊ ኣብ ጎረቤተይ ዘለዉ ኣነ ኣውደ ዓመት ክገብር ከለኹ ንሳቶም ኣውደ ዓመት ክገብሩ እዮም። ኮሚታት ደበጻጽሕ ክስታይ የብልናን። ግን ከምዚ ትብሎ ዘለኻ ዘይብሉ እንድሕር ኮይኑ ሲ ሼሪንግ ሲ ባህልና እዩ። ማለት ሲ ዘለካ ንኻልእ ምክፋል ሲ ናትና ክስታይ እዩ። እኮ ኣብኣ ክመጸካ። በጊዕ ሓሪድካስ ክትማቐላ ትኽእል ኢኻ ምስ ጎረቤትካ። ደርሆ ሓሪድካ እንታይ ትገብራ ሕጂ? ወድኻ እንድሕር ኮንካ ኣብ ደርሆ እውን ግዙ ክትኣቱ ኣለካ። እንታይ ካልእ ኣለካ? ኣብ ደርሆ እውን ግዙ ትኣቱ? ከም ዓቕምኻ እኮ ክትነብር። እታ ደርሆ ዝሓረድካያ ኸዓ እቲ ጎረቤትካ ድዩ ገለ መጺኡ ምሳኻ ይምሳሕ። ዕምበባ፣ ተን ዕምበባ፣ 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 ዕምበባ። ሓይሎም በረቐ ኢንተርቴይንመንት ቻነል።